ክቡራት ሰማዕትና፣ ኣብ ቀረባ እዋን ኣብ ጉዕዞ ተቐዳደምቲ ብሽክለታን ኣትሌታትን፣ ብፍላይ ኣብ ኣፍቃርን ተኸታታልን እዚ ዓይነት ስፖርት ድማ ብሓፈሻ፣ ነዚ ውድድራት ብስነ ፍልጠታዊ መዳዩ ብዝያዳ ብዕምቆት ንምርዳእ ካብ ዝብል ዕላማ ዝተበገሰ ስነ ፍልጠት ቅድድም ብሽክለታ ብዝብል ኣርእስቲ ዝተዳለወት መጽሓፍ ናብ ዕዳጋታት ናብ ህዝቢ ዘርጊሑ ዝርከብ ደራሲ ሱራፊኤል በየነ ኢና ንዕላል ዓዲምናዮ ዘለና። ኣርእስትና ቱር ዲ ፍራንስ ዝብል እዩ። እስከ ከም መእተዊ ክኾነና፣ ክብደት ኣለዎ ውድድር ቱር ደ ፍራንስ። እስከዚ ኣብ ተቐዳደምቲ ዘለዎ ክብደት ዝያዳ እስኻ ብስነ ፍልጠታዊ መዳዩ ስለ እትርድኦ ከመይ ምገለጽካዮ? ጽቡቕ። ክብደት ጸወታ ካብ ዓመት ናብ ዓመት ይቀየር እዩ። ሕጂ ናይ ዙር ፈረንሳ ከም ዝረኣናዮ 3500 ኪሎ ሜትር ኣብ 80ታት ሰዓት እዩ ዝውዳእ። ተደሚሩ እቲ ውድድር ዝያዳ ዝቐልጠፈ ተቐዳዳማይ ቻምፒዮን ተባሂሉ እታ ብጫ ማልያ ዝኽደነላ ውድድር እዩ። 21 መዓልቲ መዓልታዊ ብዘይካ እተን ኣለዋ ክልተ ሰሙን ዘለዋ ዕረፍቲ፣ 21 መዓልቲ ኣብ ብሽክለታ ተሰቒልካ ን3 ሰዓት፣ 4 ሰዓት፣ 5 ሰዓት መዓልታዊ ክትዝውር ኣዝዩ፣ ኣዝዩ፣ ኣዝዩ ከቢድ እዩ። ዋላ በቲ መስርሕ ናይ ሪካቨሪ እዮም ዝብሎ ተሃድሶ ማለት እዩ። ነብስኻ ስኒ ከመይ የዕርፍ ካብን ናብን። ንኣብነት ሎሚ ኣነ 150 ኪሎ ሜትር ዘዊረ፣ ምናልባት ድሕሪ ሰሙን ዝዝውር እንተ ደኣ ኮይነ፣ ከዛነ የዕሪፈ፣ ዘለኒ መግቢ ወሲደ ኣብ ሰሙን ክዝውር እኽእል እየ። ኣካልካ የዕሪፉ፣ ሓይሉ ደሊቡ ንጽባሕ ድሉው ክኸውን ኣለዎ። ንኣብነት ኣነ ውድድር ኣካይደ ኣብተን ቀዳሞት ፍርቂ ሰዓት ድሕሪ ውድድር ማለት እዩ ዘድልየኒ ካርብስ ግሉኮዝ ማለት እዩ። ምናልባት ርኢኹም ተዓዛባይ እውን የርእየኒ ውድእ ኣቢሎም ኣለዎ ዝወዝዎ ፈሳሲ። በዓል ታደይ ፖጋቻር ዋላ ፖድየም እንዳደየቡ ክምገቡ ኢና ንሪኦም ኔርና። ኣብታ ፍርቂ ሰዓት ውድእ ኣቢልካ ውድድርካ መስርሕ ሪካቨሪ ማለት መስርሕ ተሃድሶ። ዝኾነ ጌጋ ምስ ዘጋጥም ናይ ምቕጻል ተኽእሎኻ ኣዝዩ ከቢድ እዩ። ምኽንያቱ ኣብተን ውሽጢ ፍርቂ ሰዓት ኣለዎ ከምዚ ዊንዶው ፔሪዮድ እዮም ዝብልዎ፣ ከምዚ ክፉት እቲ ማስል፣ እቲ ኢንሱሊን ኣየድልየካን፣ እቲ ጭዋዳ ኣዝዩ ጸሚኡ ኣሎ፣ ሓይሊ ወዲኡ ኣሎ። እዛ ፍርቂ ሰዓት እዚኣ ተሓሊፍካያ፣ እቲ ሙሉእ ሙሉእ ሪካቨሪ ዝገብር 48 ሰዓት የድልየካ። ፈሳሲ ከምኡ 2 ሊትሮ፣ 3 ሊትሮ ዝኣክል ረሃጽ እዩ ካብ ነብስኻ ዝኸይድ። ነዚ ሊትሮታት ድሕሪ ውድድር ክንደይ ዓቐን ወሲድካ፣ ክንደይ ኣጥፊእካ፣ ብሚዛን ይምዘኑ እዮም። ኣሎ ናይ ሃይድሬሽን መዐቀኒ፣ ወላ ካብቲ ዝወጽእ ሽንቲ ነቲ ኮንሰንትሬሽን ሪኦም ይእዝዝዎ ነቲ ሕፍሰት ናይቲ ሽንቲ። ኮታስ ነዚ እንዳሓለኻ መዓልታዊ ኣብ ከቢድ ሃልኪ፣ ከቢድ ዲስፕሊን፣ ዲስፕሊን ማለት ነቲ ሪካቨሪ ክትሕሉ ኣዝዩ ከቢድ እዩ። ሕጂ መብዛሕትኡ ግዜ እንታይ እዩ ዘጋጥም? ኣብቲ ምውዳእ መድረኽ 17፣ 18፣ 19፣ 20፣ 21 ብምሉኦም ተቐዳደምቲ ከቢድ ድኻም እዮም ዝወሃብሉ። እቲ ዘመንጭዎ ጉልበት ሕጂ ቁሩብ ምስቲ ስነ ፍልጠት ይቀያየር ኣሎ እምበር፣ ማሲ ይመሓየሽ ኣሎ። ኣብ መብዛሕትኡ ውድድር እዚ ናይ ክረምቱ ኣብቲ ሳልሳይ ሰሙን እቲ ዘመንጨዎ ጉልበት እናቐነሰ እዩ ዝመጽእ። ናይ ኩሉ ኣካላዊ ጸቕጢ፣ እቲ ስነ ኣእምሮ እውን ይቕየሩ እዮም። ቁሩብ ከምዚ ናብ ኣግረሲቭ ዓይነት ኣብ ቀረባ እዮም ዝኾኑ። ድቃስ ምእባይ ኣሎ። ድቃስ ጠቕላላ ዝኣብዮም ኣሎ። ኣብቲ መወዳእታ ምስቲ ዝያዳ ደኺሙስ ክድቅስ ጽበዮ እሞ፣ ግን ምስቲ ውህሉል ኣካላዊ ጸቕጢ ብዙሕ ምቅያራት ዝመጽእ፣ ዋላ ስነ ኣእምራዊ ዋላ ኣካላዊ። ሕጂ ኣዝዩ ከቢድ እዩ። ኣዝዩ ከቢድ እዩ ብጣዕሚ። ካብኡ ናብኡ ከዓ ከምዚ ናይ ቢንያም ኣጋጢምዎ ነበረ። ኣብ መድረኽ 16 እዩ ወዲቑ። ምስ ውህሉል ድኻም መዓልታዊ ናይ ሓጎስ ፍሱሕ ሆርሞን ኣይኮነን ዘሎ። ኣካላዊ ድኻም ዘስዓቦ ካልእ ጸቕጥታት ኣሎ። ኣብ ከምዚ ኩነታት ዝኾነ መውደቕቲ ከጋጥመካ፣ ነብስኻ ከመይ ክሕደስ ይኽእል? ካልእ ኤነርጂ እዩ ክወስድ፣ ካልእ ሓይሊ እዩ ክወስድ ነቲ ቁስሊ ክሓዊ። ናይ ምሕዋይ ተኽእሎኡ ኸ ከመይ እዩ? ኣብዛ ናይ ምሕዋይ ተኽእሎ ክኾልፈካ ንእሽተይ ሱራፌል፣ ዝያዳ ካብ ካልኦት ኣትሌታት ይኹኑ ተጻወትቲ ኩዕሾ፣ ተቐዳደምቲ ብሽክለታ ብብዝሒ ክወድቁ ይረኣዩ፣ ምስቲ ሓደገኛነት ናይቲ ውድድር ብምርኣይ ማለት እዩ። ዝያዳ ግን ከኣ ቀልጢፎም ክሓውዩ ንዕዘብ ኢና። እዚ ካብ ከመይ ዝብገስ እዩ ትብል? ዝያዳ ክሓውዩ እኮ ኣይብላን ድየ። ሕጂ ብክልተ ነገር ብዓቕሚ ማለት ንዓይ ናተይ ርድኢት ክገልጸልኪ። ካብኡ ናብኡ ኣብ ብሽክለታ፣ እታ ብሽክለታ እያ ባዕላ ትስከመካ። እቲ ባዮመካኒካል ስትረስ እዮም ዝብልዎ። እቲ ኣካል ምስ መሬት እንዳተራጸመ ትገብሮ ዓይነት ስፖርት ኣይኮነን። ጭዋዳ ጥራሕ ይሰርሕ። ቅድም ብሽክለታ ከምኡ ዓይነት መጉዳእቲ ኣጋጢሙካ ኪሎ ሜተር ጉየ ተባሂልካ ክትጎይ ትኽእል ኢኻ። ኩዕሶ እውን ከምኡ። ብዓብዩ ግን ኣነ ብቐረባ እቶም ተቐዳደምቲ ብሽክለታ ሃገርና ስለ ዝሪኦም ኣዝዮም፣ ኣዝዮም፣ ኣዝዮም ብስነ ኣእምሮ ኣዝዮም ሓያላት። መንካዕቲ ዓጽሚ ኣጋጢምዎ ከሎ ብሽክለታ ዝዝውር ተቐዳዳማይ ቀሊል ነገር ኣይኮነን። ስኒ ናይ ምንካስ ባህሪ ኣሎ። ብጣዕሚ፣ ብጣዕሚ። ኣነ ሳይክሊስት ካብ ዝረኣኩዎም እቲ ዲስፕሊን ብጣዕሚ እቲ ወኒ ማለት እቲ ናይ ምግባር ዓቕሚ። ተቐንዝዮም ከለዉ ኖ ክኸይድ እየ ክዝውር እየ። ኣብ ገለ እዋን ዋላስ ዋላ እቲኦም ኣሰልጠንቲ ዋላ እቲኦም ስፖርት ዳይሬክተራት ወዲቖስ ብሽክለታ ቀርብሉ ከለውስ ክንደይ ክጭክን እዩ ገለ ትብል እሞ እንዳተቐንዘወስ ደይቡስ ይዝውር። ሕጂ ይሓውዩ ዘይኮኑ ብስነ ኣእምሮ ብስነ ልቦና ማለት እዩ። ኣዝዮም ዘድንቖም ኣነ ተቐዳደምቲ ብሽክለታ ኣዝዮም ኣብዚኦም ፕሮፌሽን ጥራሕ ዋላ ዘይኮኑ ዋላ ኣብዚኦም ንኣሽቱ ናህና ተቐዳደምቲ ማውንቴን ባይክ ዝጎዩ ኣለዉ። ንኣሽቱ ቆልዑ ደቂ 12፣ 13፣ 14 ኣካሎም መሓውሮም ማለት እዩ፣ ኣእዳዎም ኣእጋሮም ዘለዎም በሰላ ርኢኺ እሞ ኸዓ ወዲቖምስ ክስቀሉ ወይ ከዓ ቁስሎም ኣሕውዮም ድሕሪ ሰሙን ክልተ ሰሙን ኖ ክጅምር እየ ክብሉ ከለዉ ብጣዕሚ ሓያላት እምበር ብስነ ልቦና እቲ ዲስፕሊን ቀንዲ ዝያዳ። ናይ ኤርትራ ኩነታት ኣየር ይኹን እቲ ብራኸ እንብሎ ብሓፈሻ እቲ ጂኦግራፊያዊ ኣቀማምጣ ብምርኣይ ንኤርትራውያን ተቐዳደምቲ ረብሓ ዝህብ ድዩ ዋላስ ከምዚ ክትገልጾ ዝጸናሕካ ኣብ ስነ ኣእምሮኣዊ ባህሪ እዩ ዝምርኮስ ወይ ድማ ምስቲ ቅድድም ብሽክለታ ኣብ ዓድና ዘሎ ባህሊ ብምትእስሳር እዩ ናብ ዓወት ዝበቕዑ ዘለዉ ትብል? እንታይ ምንጽጻር ወይ ምትእስሳር ኣለዎ እዚ? ጽቡቕቲ ሕቶ እያ። ኩሉ ውጽኢታት ክንርኢ ጸኒሕና ኢና። እታ ዝዓበየት ንብላ ዘለና እዚኣ እያ። ውጽኢት ድምር ኩሉ እዩ። ብሽክለታ ዝሰርሕ፣ ነቲ ዘመሓድር ኣካል፣ ፌደሬሽናት ኩለን ሰሪሐን እየን። ናይ ዞባታት ድዩ ዋላ ሃገራዊ ፌደሬሽን፣ ጋንታታት፣ ሕብረተሰብ፣ ስድራ፣ ደገፍቲ፣ እቲ ባህሊ ጸኒሕና እዩ። ድሕሪ ናጽነት እውን ከምኡ ይኸይድ እዩ። ከም ሰንሰለት እዩ። እዚ ዓቢ ድርኺት እዩ። እቲ ጂኦግራፊ ንብሎ ዘለና ከዓ ምናልባት ኣነ ናተይ ርእይቶ ትዕዝብቲ እዩ። እዚ ዓቐብ ኣለና በሃል፣ ዓቐበት የብልና። ምስ ኣልፕስ እዚ ቱር ዲ ፍራንስ ክንሪኦ ጸናሕና የብልናን። መንጉዳስን እዛ ናይ ሽከትን ኣብ ዙር ፈረንሳ ካቴጎሪ 4 እያ። እታ ዝተሓተት ምድብ እያ ኣብቲ ናይ ዓቐበት። ካቴጎሪ 4 ማለት ግን ኣብኣ ስዒርካስ 2 ነጥቢ ገለ ኢኻ ትወስድ። ነፋሲት ኣብ ካቴጎሪ 2 እዩ ዝኣቱ። ካቴጎሪ 2፣ ካቴጎሪ 1፣ ፈርስት ካቴጎሪ ዝበጽሕ ዓቐበት የብልና። ናይ ፍሻ ያላ ኣጸጋጊዕካ ካቴጎሪ 1 ተእትዋ። ንሳ ከማን ኩነታት ርኢኻ እቲ ይስራዕ እዩ። እቲ ካቴጎሪ እቲ ዓቐበት ርሕቐትን እቲ ምንቅዕራር ግራድየንት እንዳረኣኻ ኢኻ ካቴጎሪ ትህቦ። ንክንደይ ኪሎ ሜተር እቲ ዓቐብ ይቕጽል፣ እቲ ምንቅዕራር እቲ ግራድየንት ስሎፕ ክንደይ ፐርሰንት እዩ እንዳረኣኻ ኢኻ ካቴጎሪ ትህቦ። ሕጂ ዓቐበት ምናልባት ጭቤሩ እቲ ተኸታታሊ ክርድኦ ዘለዎ ከምዚ ኣብ ዙር ፈረንሳ ኣብ ቮልታ ስጳኛ ንሪኦ ን20 ኪሎ ሜተር ዝኸይድ እሞ ካብ 7 8 ፐርሰንት ግራድየንት የብልናን። ንጥቀመሉ ዶ? እወ፣ ክንጥቀመሉ ንኽእልና ኣለና። እቲ ኣልቲቱድ ባዕሉ እቲ ብራኸ ካብ ጽፍሒ ባሕሪ ምናልባት ኣስመራ ኣስመራ ጥራሕ ክንብል ኣይግባእን እዩ። ኣብ ኩሉ ዞባታት ተቐዳደምቲ ኣለዉ። ዝያዳ ዝከበሳ ዘሎ ኣትለት ናይ ጉያ እግሪ ድዩ ናይ ቅድድም ብሽክለታ መብዛሕትኡ ኣብ ካብ 2000 ሜትሮ ኣብ ጽፍሒ ባሕሪ ማለት እዩ እቲ ዝቕመጥ ተቐማጢ። እዚ ሕጂ ተውህቦ ብተፈጥሮ ኣብ ብራኸ እቲ ዋሕዲ ኦክስጅን ኣሎ። ዋሕዲ ኦክስጅን ነብስኻ ባዕሉ ይጠሊ እዩ ሽዑ። ዝያዳ ሄሞግሎቢን ክሰርሕ ኣለዎ ነብስኻ። ምኽንያቱ ነቲ ውሕድ ዘሎ ኦክስጅን ዝያዳ ሄሞግሎቢን ኣብ ደምካ ብምሓዝ ኢኻ ነተን ዝርከበን ኦክስጅን ክትወስድ ትኽእል። ሕጂ እዚ ዋሕዲ ኦክስጅን ዝፈጥሮ ናይ ምብዛሕ ናይ ሄሞግሎቢን ወላ ሄማቶክሪት ትብልወን ዝያዳ ኣብ ናይ ኢንዱራንስ ስፖርት ኣብ ናይ ተጻዋርነት ተውህቦ ከም ዝህልወና ጌርና እዩ። ማለት ሕጂ ናይ ኤርትራ ጥራሕ ዘይኮነ ርኢና ኢና። ኣብ ጉያ ኣብ ኬንያ ኣብ ኢትዮጵያ ዘለዉ ኣትለታት ዝፈርዩ ዘለዉ ስኒ ሓደ ካብቲ ብልጫታት እንታይ እዩ? እቲ ጂኦግራፊ ካብ ጽፍሒ ባሕሪ 2000፣ 2400፣ ኣስመራ ስኒ 2370ታት 60ታት ኣብኡ ኢና ዘለና። ነብስኻ ኦክስጅን ክወስድ ኢሉ ዝያዳ ሄማቶክሪት ከብዝሕ፣ ዝያዳ ሄሞግሎቢን ዝሃለወካ፣ ዝያዳ ኦክስጅን ናይ ምቅጻል ዓቕሚ ኣለካ፣ ዝያዳ ኦክስጅን ዘቃጽል ናይ ተጻዋርነት ስፖርት ዝያዳ ብቕዓት ኣለዎ ይበሃል። ሕጂ እዚ እቲ ናህና ረብሓ ማለት እዩ። ብኸፊሉ ከዓ ብኸፊሉ ክልተ ነገር ክውሰኽ፣ ኤውሮጳውያን እንታይ እዮም ዝገብሩ? ኣልቲቱድ ትሬኒንግ ኢሎም፣ ትሬኒንግ ካምፕ ኢሎም ካብ ገዝኦም ካብ ገለ ኩሉ ወፂኦም ኣብ በረኽ ከባብታት እዮም ዝቕመጡ በይኖም ንወርሒ 2 ወርሒ። ነዚ ንሕና ዘለና ጸጋ ስኒ በዓል ሆላንድ ዴንማርክ ስኒ ኣብ ዳርጋ 0 ሜትሮ እየን እቲ ሰፊሕ ባሕሪ። እዚኦም ኣብኡ ዝፈርዩ ኣትለታት ብራኸ ደልዮም ነቲ ኣልቲቱድ ናብ ጥልያን ናብ ስፓይን ኣብኡ እዮም ካምፕ ዝገብሩ። እቲ በረኽቲ ኣብቲ ኣልፓይን ፓይረኒስ ናብኡ እዮም ዝኸዱ። እዚ ረብሓ ኣለና። ቢንያም ዝያዳ ብናይ ቅጽበታዊ ውድድር ተቐዳዳማይ እዩ ዝፍለጥ። ኣብ ካልእ ኣብ ናይ ግዜ ውድድር ኣብ ናይ ዓቐብ እውን ሰናፍ ተቐዳዳማይ ኣይኮነን። ምክንያቱ ንድሕሪት ምልስ ኢልና ኣብ ናይ 2019 ኣብ ዝተኻየደ ውድድር ሻምፒዮን ኣፍሪቃ ናይ ጁኒየር ጎብለል ኣቢሉ ነይሩ እዩ። እወ፣ ምስዚ ብምትእስሳር እስከ ንቢንያም ካብቶም ኦል ራውንደር ተቐዳደምቲ ወይ ድማ ኣብ ኩሉ ዓይነት ውድድር ዘድምዑ ተቐዳደምቲ ኢልና ክንገልጾ ንኽእል ዶ? ከመይ ትገልጾ እስኻ? እዚ ብስነ ፍልጠት ተመሪሕካ ትኸዶ ኣካይዳ ኩሉ ሻዕ እንታይ ኣቐዲምካ ኣበየናይ ዓውዲ ተድምዕ ዝያዳ ይርዳእካ እዩ፣ ትፈልጥ እያ። መለክዒታት ኣሎ፣ ናይ ደም ጉልበት ክንደይ ተመንጩ ኣብኡ ሪኦም ዝያዳ ንስኻ ኣብዚ ፎካስ ግበር ኢሎም ባዕሎም እዮም ምድብ ዘትሕዙኻ። በቲ ልክዕ ኣገባብ እንተ ደኣ ኬድና ኩሉ ሰብ ኣብ ኩሉ ከድምዕ ኣይክእልን እዩ። እቲ ኣካላዊ ባህርያት ባዕሉ እንታይ ዓይነት ጭዋዳ ኣለካ ኣብ ነብስኻ፣ ስፕሪንተር ዲኻ ማለት ናይ ቅጽበታዊ ውድድር፣ ናይ ሽኳ ዲኻ፣ ናይ ዓቐብ ዲኻ፣ ባዕሉ እቲ ባህርያዊ ኣቃውማና ተፈጥሮ ትዕድልቲ ኣሎ። ሕጂ ብዙሕ ግዜ ኦልራውንደር እዮም ዝብሎ ንሰለስቲኡ ክጥርንፉ ዝኽእሉ ኣብ ታሪኽ ካብ ዝተረኣዩ ኣዝዮም ውሑዳት እዮም። ብዓብዩ እቲ ዝበለጸ ኩሉ ሻዕ እቲ ኣካይዳ እንታይ እዩ? ኣብ ሓደ ነገር ኣነ ኣብ ከምዚ እየ ዝያዳ ዘድምዕ፣ ኣብኡ ዝያዳ ጸቒጥካ ትሰርሕ። ሕጂ ናይ ቢንያም ናተይ ርድኢት እዚ ቢንያም ዝያዳ ፓንቸር እዩ። UCI ሰንተር እቱ ምስ በለ ርእዩ ምስ በሎ መጀመርታ ኔክስት ሳጋን እዮም ዝብልዎ ነይሮም። ከምዚኦም ኣዝዮም ፋስት ስፕሪንተራት ኣብ ታሪኽ ርኢና እንዲና። ኣብ ከምኦም ምድብ ዝኣቱ ኣይኮነን፣ ክላይምበር ኣይኮነን፣ ከምዚኦም ደቐቕ ኢሎም ቀጠንቲ ከምኦም ኣይኮነን፣ ታይም ትራያሊስት ኣይኮነን። እንታይ እዮም እዚኦም ናይ በዓል ቢንያም ዓይነት ፓወር ኣለዎም፣ ሓይሊ ኣለዎ፣ ጉልበት ቁሩብ ስሎፕ ዘለዎ ዓቐበት ዘለዎ እቲ ውድድር ኣዝዩ ጽንኩር ኮይኑ ቁሩብ ምንቅዕራር ዘለዎ ብድሕሪኡ ዋላ ፍላት ይኹን፣ እቲኦም ስፕሪንተራት ክንድኡ ዓቕሚ የብሎምን፣ ክንዲ ቢንያም። እቲ ዘለዎ ሓይሊ፣ እቲ ኳሊቲ፣ እቲ ጉልበት ፓንቸር እዩ። 400 ሜትሮ ስፕሪንት ክገብር ዝኽእል ተቐዳዳማይ ከረብርብ ርኢናዮ ኢና። ንበዓል ቫንደርፖል ዋላ እቲ ዘመንጨዎ ጉልበት ላዕሊ እዩ። ኣብ ዝተናውሐ እዋንስ ክሳብ ከረብርብ ነቲኦም ዝበለጹ ናይ ቅጽበታዊ ውድድር ክኢላታት ዝበሃሉ ከረብርብ ርኢናዮ። ሕጂ ዓቐበት ካብቶም ካልኦት ስፕሪንተራት ይድይብ፣ ካብ ፊሊፕሰን ዝያዳ ይድይብ፣ ካቨንዲሽ ይድይብ፣ ካብ ኩሎም ስፕሪንተራት ዓቐበት ክድይብ ይኽእል እዩ። ክላይምበር ግን ኣይንብሎን ኢና። ክላይምበር ኣይኮነን ቢንያም፣ ስፕሪንተር እዩ። ካብቶም ስፕሪንተራት ግን ይድይብ እዩ። ታይም ትራያል ስዒሩ እውን እኮ ነይሩ ቅድሚ ዓሚ ኣብ ዓድና መጺኡ ቻምፒዮን ኤርትራ። ኣብኡ እውን ዝውር እዩ። ሕጂ ኣብ ሰለስቲኡ ግን ሓደ ተቐዳዳማይ ኣብ ሰለስቲኡ ከድምዕ ኣይክእልን። ቢንያም ስፕሪንተር እዩ፣ ፓንቸር እዩ። ስነ ፍልጠታዊ ኣፍልጦ ተቐዳደምቲ ሃገርና ኣብ ከመይ ደረጃ ኣሎ ኢልካ ምገምገምካዮ? ጀነራላይዝ ዝገብር ክብድ ይብል እንድዩ። ብምንታይ መንጽር ክገልጸልኪ እንደለኹ እዚኣ፣ እቶም ፕሮፌሽን በጺሖሞ ዘለዉ ደረጃ፣ እቲ ኣዋህሊዶሞ ዘለዉ ሓበሬታ ብጣዕሚ፣ ብጣዕሚ ሰጒሞም እዮም ዘለዉ። ምኽንያቱ ጋንታኻ ትመረቅያ፣ ከምዚ ግበር፣ ከምዚ ግበር፣ ከምዚ ግበርኒ፣ ዋላ እቲ ቁጽርታት፣ እቲ ፓወር ዝህረም፣ ከምዚ ፓወር፣ ከምዚ ብላዕ፣ ከምዚ ስተ፣ ድሕሪ ውድድር ከምዚ ዓንተ ዝብለክ ነበርኩ። ኣብ ውሽጢ ክንድዚ ደቓይቕ እዘን፣ እዘን፣ እዘን ዓቐን ውሰድ። ብኡ ተመልሚሎም ዝቕጽሉ ዘለዉ እዮም እዞም ደረጃ ፕሮፌሽን ዝወዳደሩ ዘለዉ። ሰጒሞም ኣለዉ። እቲ ኤክስፖዠር ኣለዎ ማለት እዩ። ኣብኡ ከይዶም ን4፣ 5፣ 6፣ 10 ዓመት ዝገበሩ ኣለዉና ፕሮፌሽን ጥራሕ። እዚኦም ኣዋህሊዶሞ ዘለዉ ተመክሮ ክሰጋገር ክኽእል ኣለዎ ናባና። ደረጃ ኣማተር ዝወዳደሩ ዘለዉ ተቐዳደምትና ልዕሊ ኩሉ ኣነ ብጣዕሚ ዘድንቖም ዲስፕሊን ኩሎም ይደልዩ እዮም፣ ጻዕራማት እዮም። ኣነ ይከታተሎም እየ፣ ይርእዮም እየ። ኣሰልጠንቶም ኣለዎም፣ ኣሰልጠንቶም ዝሃብዎም ትሬን ድዩ ዋላ ባዕሎም ክውስኹ ድዮም? ኣብ ገሊኡ እዋን እውን ኣብ ድኻም ዝኣትዉ ኣለዉ። ዝያዳ ትሬን ዝሰርሑ ዝያዳ ኣብ ብቕዓት ዝመጹ ዝመስሎም። ሕጂ እቲ ወኒ፣ እቲ ዲስፕሊን፣ እቲ ሓቦ ኣሎ፣ ክገብር እየ ገለ ራእይ ኣብ ቦትኡ ኣሎ። ኣብ ገሊኡ ግን ኣየሐጉስን እዮም፣ ንዓይ ብውልቀ ማለት እዩ። ከምዚ ንዓ ከምዚ እዩ፣ ተምሃር፣ ኣንብብ፣ ረአ ገለ ኢልካ ኢኻ ዘየሐጉሰካ ተቐዳዳማይ፣ ተቐዳደምቲ ኣለዉ። ሕጂ ናይ ዘለኻ ናይ ጻዕርካ ገለ ጥራሕ ዘይኮነ፣ እቲ ኣፍልጦ ክሕወሶ ክኽእል ኣለዎ። ክመሃሩ፣ ከንብቡ፣ ካብ ብሽክለታ ጥራሕ ምዝዋር ዘይኮነ፣ ክሓቱ፣ ዝንበብ ረኺቦም ድዮም፣ ኢንተርነት ኣትዮም ድዮም፣ ነቶም ፕሮፌሽን እንታይ እንታይ እዩ ኢልካ ምሕታት፣ ክኢላ ረኺብካ፣ ኣሰልጠንቶም ኣለዎም ምስኦም ዝያዳ ኮሚኒኬት ማስ ቀጻሊ እንዳተራኸብካ ብቕኑዕ ማለት እዩ። ከምዚ ከምዚ ደልየ ኣነ ከምዚ ክኸውን ኣለኹ፣ እዛ ትሬን እዚኣ ከምዚ ትሰማማዓኒ፣ እዚኣ ኣይትሰማማዓኒ እያ። ኣብኡታት ቁሩብ ስራሕ የድልዮም እዩ እዞም ተቐዳደምቲ። ኣብ መወዳእታ፣ ብሓፈሻ ቅድድም ብሽክለታ ሃገርና ካበይ ናበይ ኢልካ ምጠቐስካዮ ከም መጠቓለሊ፣ ኣብ መወዳእታ ትቦ መልእኽትኻ ዕድል ክህበካ። ሕራይ ጽቡቕ። ሕጂ ካልእ መድረኽ ኢና በጺሕና ዘለና። ካልእ መድረኽ ክብለኪ ከለኹ፣ ውህሉል ዓወታት እዩ፣ ድምር እዩ። ኣቐዲሙ ስራሕ ጸኒሑ፣ ተሰሪሑ፣ ውጽኢት ናይ ዝሓለፈ ዓመታት እዩ ቢንያም። ሕጂ ናበይ እዩ ኣንፈትና? ብዙሕ ዕድላት ዝኸፍት ኮይኑ ይስምዓኒ። ብታሪኽ፣ ብጂኦግራፍ፣ ብፖለቲካ ንኤርትራ ዘይፈልጥዋ ሰባት እውን ክሓቱ ጀሚሮም ኣለዉ። ሕጂ ናበይ ኢና ክንብል እንተኾይና፣ ነዚ ክንከዶ ዝጸናሕና ኣካይዳ ዝያዳ ናህሪ ጥራሕ እዩ ዘድልየና። ሕጂ ኣካይዳና ዝያዳ ፕሮፌሽናል ክኸውን፣ ዝመጽእ ዕድላት ነዞም ተቐዳደምቲ ክፉት ክኸውን፣ እቲ ዘድሊ መሳለጥታት ዝያዳ ከኣ ብሽክለታ፣ ናይ ብሽክለታ ጉዳይ ኣሎ። ብሽክለታ ብኸመይ ክርከብ ይኽእል? ዝርግሐ፣ ካልእ ካልእ መሳርሒታት ኣሎ። ፓወር ሜተር ቅድሚ ሕጂ ተላዒላ ነይራ። ተቐዳደምቲ ዝያዳ ናብኡ ሽፍት ዝገብሩ፣ ግድን ንሓንቲ ዝኸበረት ብሽክለታ ረኺብካ ብኣ ትጎይ ማለት ዘይኮነ፣ ዋላ ብማውንቴን ባይክ ፓወር ሜተር ገጢምካ ዝተፈላለየ ከባቢ፣ ቅድም ብሽክለታ ናይ ዞባ ማእከል ናይ ኣስመራ ጥራሕ ኣይኮነን፣ ኩሉ ዞባታት ኤርትራ ናይ ማውንቴን ባይክ ዝያዳ ክድፍኣሉ፣ ማውንቴን ባይክ ውድድር ግድን እንዳ ኮርሶ ክብርቲ ብሽክለታ ገዚእካ ዘይኮነ፣ ማውንቴን ባይክ ሙሉእ ዞባታት ኤርትራ ክትግበር ይከኣል እዩ።